سلام ናይ ማኪ ሚድያ ተኸታተልቲ ከመይ ኢለኹም? ኣነ ድሓንየ እግዚአብሔር ይመስገን። ንስኻትኩም እውን ኣብዛዝ ዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መምሕሪት ዝበልክዋ ዛንታ ናባኹም ሒዝያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለዘይለ ነዛንታ ላይክ ብምግባር ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም ሰናይ ምክትታል። ኣዴኻ ትኸፍለልካ ህይወት ብምንታይ ክትከርሕሳ ትኽእልባ? ነይደ ህይወት ነይደ ፍቕሪ ብምንታይ ይትመን? ዮርዳኖስ ይበሃል። ኣብ ማእኸል ሃገር እየ ተወሊደ ዓብየ። ተምሃሪት እየ። ዕድመይ ከዓ ኣብ መጀመርታ ኢስራታት እየ ዝርከብ። ንገዛና ናይ መጀመርታ ውላዶም እየ። ተሕተይ 4 ኣሕዋት ኣለውኒ። ኣደይ ኣብ ዕዳጋ ዝተረኸበ ሸቐጥ ኩሉ እያ ትሰርሕ። ወላድ ኣቦይ ድማ መዓልታዊ ሸቃላ እዩ። ትምህርትና ምግቢ፣ ክዳን፣ መደቀሲ ምንም ከይሓፀረና ኢና ዓቢና። ኣቦና ይኹን ወላዴና ክኸፍአና ክንሓስብ ክንጭነቕ ኣይደልዩ። ዝረኸብዋ ኩሉ ሂዞም ናብ ገዝኦም እዮም ዝምለሱ። ማማ ከም ኩለን ኣዴታትና ሽፈን ጥልፊ እንታይ በለት ዓመት መመላእታ ንምእንተ ደቃ ብክልተ ዝኣረጋ ቀምሽ እያ ትካወን። ባባ እውን ከምኡ ከምቶም ካልኦት ብዛዕባ ኸርሶም ብዛዕባ ስኽራኖም ቅድሚያ ዝህቡ ኣቦታት ኣይኮነን። ንምእንተ ደቁ ንምእንተ ሓዳሩ ናይ ውሽጡ ድሌትን ስምዒትን ንጎኒ ገዲፉ ንገዛይ ዝብል ኣቦ እዩ። ብሓቂ ንሕና እውን መነባብሮና ካብ ኢድ ናብ ኣፍ ከም ዝኾነ ስለንፈልጥ ብዙሕ ኣይነሸግሮምን። ኣብ ገዛና ዋላ ደኣ ትሑት መነባብሮ ይሃልወና፣ ልዕሊ ምንም ፍቕሪ ኣለና። መንዓሰይ ንዓይ ንምዕባዩ ንምዕባየ ድማ ኣነ ምንኣሱ ምክብባርን ምትሕልላይን ኣመና ኣለና። ካብ ብቁልዕነተይ ጀሚሩ ሓሊፉ ዘውድቐኒ ነገር ኣሎ። ኣብ ቤት ትምህርቲ፣ ኣብ ዕዳጋ፣ ኣብ ገዛ ኮታስ ኣብ ብዙሕ ቦታ ዘውድቐኒ ነይሩ። ከባቢየይን ገዛውትናን ዘውድቕ ሕማም ጥራሕ ምዃኑ እዮም ዝኣምኑ ነይሮም። ዕድመይ ምስ ወሰኸ ግና ዳርጋ ኣብ መዓልታዊ ሓደ ግዜ ከውድቐኒ ጀሚሩ። ግድን ሕክምና ክረአዮ ስለ ዝነበረኒ ድማ ምስ ባባ ኺርና ውፅኢቱ ግና ጽቡቕ ኣይነበረን። ኣመና ሰንቢርና ኣይተጸበናዮን። ኣብ ልበይ ዝርከቡ ናይ ደም ሰራውረይ ጸበብቲ ስለ ዝኾኑ ደም ከም ድለዩ ክዘዋወር ኣብ ዝደለየሉ ሰዓት ስለ ዝዕፀውዩ ዘውድቐኒ ነይሩ። ነዚ ድማ ግድን ናይ ልቢ ንቕለት ኸላ ኣብ ዝሓፀረ እዋን ብዝተኸኣለ መጠን ክቕየረለይ ከም ዝግባእ እዩ እቲ ሓኪም ዝነገረና። ኣይተጸበናዮን ነይርና። ከመይ ኢልና ኸ ክንጽበዮ? ወደቓ ይገጥመኒ ኢልካ ዶ ይሕሰብ እዩ። ኣቦይ መዓልታዊ ሸቂሉ፣ ኣዴይ ከዓ ፍቆዶ ዕዳጋን ፀሓይን እዮም ሸቂሎም ተጓዮም ዘዕብዩና ነይሮም። ነዚ ዝበሃል ዘሎ ሕልሚ ዝመስል ደልሓመት ካበይ ምፅኦም እዮም ክገብርዎ ዝኽእሉ? ኣቦይ ሓደ ብመነባብሮን ብሓፍትን ልዑል ደረጃ ዝኾነ ተወልደ ዝበሃል ምንኣስ ሓው ኣለዎ። በዓል ሓዳርን ኣቦ 3 ቆልዑትን እዩ። ምስ ገዛና ምስ ምዕባይ ሓው እዚ ዝበሃል ርክብ የብሉን። ክቐርበና እውን ኣይደልን። ኣቦይ እውን ኣይፎቶን። ተወልደ ኣብ መንገዲ ነቦይ ክረኽቦ እንተሎ 200 300 ክህቦም ዝፍትን ለማነ ይኮንኩን እያ ናይ ኣቦይ መውፅኢ ተኣፉ። በዝን ብኻልኦትን ጉዳያት ኣይፋተውን። ሓደ ምሽጥር ከውጋዕኩም። ሓው ኣቦይ ተወልደ እቲ ዘለዎ ሓፍቲ ገዛ መኪና ብሓረፃ እናለቅሐ ዝረኽቦ እዩ። እቲ ገዛ ኢሉ ዝምክሐሉ ንሓደ መትዓቢቱ ኣለቂሕዎ ስለ ዘይከፈለው ድማ ገዝኡ ብዝገበረ ገይሩ ወሲዱሉ። እታ ኩሉ ግዜ ብርሓፀየ ጥርያ ኢሉ ዝምክሐላ መኪንኡ እውን ኣለቂሕዎም ዘይከፈልዎ ሰብኣይ ዝመንጠሎም እዩ። ንሰበይቱ ብምኽንያት ናይ መዓልቲ ደቂ ኣንስትዮ መኪና ካብ ዱባይ ኣልኢኸልኪ ኣምፂ ሰርፕራይዝ ገይረኪ ዝብላ መኪና እውን ካብ ሓንቲ ነጋዲት ተለቂሓቶ ስለ ዘይከፈለቶ ኣፈራሪሑ ናይ ባዕሉ ዝገበራያ። ኩሉ ሓው ኣቦይ ኣጥረዮ ርሂፀሉ ጽዒረሉ ዝብሎ ብስርቅን ሓሶትን ጭካንን ዝረኸቦ እዩ። በዚ ምኽንያት እዩ ድማ
ባባ ክረኽቦ ክቐርቦ ዘይደሊ ሕዚ ግና ግድን ኮይኑዎ ጓሉ ኣብ ቅድሚ ዓይኑ እናረአየ ከይትሞቶ ክፉእ ከይርኢ ፈሪሑ ንሕታዊ መማረፂኡ ምን ኣስሓው ጥራሕ እዩ ነይሩ ግዘን ገንዘብን ቀይርዎም ዘበን ተገላቢጡ ዓብይ ሓው ኣብ እግሪ ምን ኣስሓው ወደቀ ምእንተ ጓለይ ተለመነኒ ጓለይ ኣነ ዓይነይ እንዳርኣኹ ከይትሞተኒ በጃኻ ተለመነኒ ሰብኩነኒ ኢሉ ለመኑ እንተተወልደ ግና ብሓውን ብጓል ሓውን ጨኪኑ ገንዘብ ስርቂ ገንዘብ ጭካነን ስለ ዝኾነ ክትሓጢ ካይትረፍካ ኢሉ ተሳሊቁ ካብ ገዝኦ ኣባሪርዎ ኣቦይ ገጽ ብዙሓት ሰባት ሪኡ ለሚኑ ኣብ ቤተ ክርስቲያን ከይተረፈ ኢዱ ዘርጊሑ ግና ክሳኻ ኣይከኣለን ምኽንያቱ ንዓይኒ መሐከሚ ዝተሓተትዎ ገንዘብ ቀሊል ስለ ዘይነበረ ኣደይ ማጨለት ንሶሙን በፂሓ ክመፅእ ንዓዓ እውን ፀበል ሒዘላ ክመፅእ ኢላ ኸደት ድሕሪ ሶሙን ክትምለስ እንተላ ግና ገጻ ጸሊሙ ሰውነታ ሓሚቓ ደኺማ መፅያትና ገንዘብ ረኺበ እንሆ ትተሓከም ካበይን ብኸመይን መፅዩ ግና ከይተሓቱንን ከይትጥይቁንን ኢላ ንምጥያቕ ዝሓሰብናዮም ሕቶታት ኣብ ርእስና ንኽተርፍ ጌራትና ተሓኪመ ጥዕናይ ናብ ንቡር ተመሊሱ ኣብዚ ሰዓት እዚ ግና ኣደይ ጥዕናይ ነበራን ሞዓል ምሕዳራ ኣብ ዓራት ኮይኑ ሕክምና ክትኸይድ እውን ፍቃደኛ ኣይኮነትን ነይራ ምስ ተዳኸመት ግና ብሓይሊ ሒዝናያ ኸይድና ቅድሚ ዝተወሰነ ዋርሕ ናይ ኩላሊት ንቕለ ተኸላ ከም ዝገበረት ነጊሮምና ኣብዚ ሰዓት ኣመና ሰንቢድና እንብሎን እንሕዞን ጠፊኡና እቲ ገንዘብ ቅድሚ ሕዚ ንዓይኒ መሐከሚ ዘምፀትሉ መንገዲ ካበይ ከም ዝኾነ ኣብቲ ሰዓት ተረዲኡና ግና እንታይ ክብል ከም ዘለኒ ይፈልጥን ለካ ካብ ነየደይ ኣካላት ወሲደየ ኣነ ጥዒቲ ክኸውን ዝኽኣልኩ ክብል ንነብሰይ ወቒሰያ ንምንታይ ስካብ ክንድኡ ክጭነቁ እንተለዉ ዓርሰይ ዘይመጥፋእኹ ንምንታይ ክብል ኣመና ተጣዓስኩ ዘይንሱ እዛ ሕዚ ኣነ ዝነብራ ዘለኹ ህይወት ነየደይ ህይወት ምዃና እንትሓስብ ቃንዛ በዝሐኒ ለካ ደስ ብዙሕ መስዋዕት እያ ትኸፍል ክብል እውን ክሓስብ ጀመርኩ ግና እንታይ ዋጋ ኣለዎ እዚ ኩሉ ድሒረ የፈሊጠ ኣደይ ምእንቲ ውሉዳ እስትንፋሳ ሂባትኒ ምእንተን ዓይ ሓደ ኩላሊታ ሸይጣ ኣሓኪማትኒ ቃንዛይ ካብ እትሪኦ ሞታ መሪፃ ቅድሚ ውሉደይ ግበረኒ ኢላ እሳነታ ኣሕሊፋ ኣድሒናትኒ እያ ኣደ ደኣሞ ብምንታይ ትገልፃ ኣደ ኮይነ እቲ ንሳ ዝገበረትለይ ኣነኸ ክኾኖን ክገብሮን ይኽእል ድየ ክብል ንዓርሰይን ተሓትት ኣመና ኸቢዱኒ ምእንተ ደቀይ ክሓልፍ ድየ ዋላ ስንታይ ለካ ወላዲት ማለት ብዙሕ መስዋዕቲ ትኸፍል ኣደያ ሰላም ናይ ማኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ መስል ነይሩ ነዚ ዛንታ እንተደኣ ፈቲኹምዎን እንተደኣ ተማሂርኩምሉን ኣብ ናይ ኮመንት መጽሐፍ ቦታ ሓሳብ ርእቶኩም ክትገድፉልና ትኽእሉ ኢኹም ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሮ ተኸታተልትና ክትኮኑ ንላቦ ብቐጻሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና ነዚ ቻናል ላይክ ሼር ሳብስክራይብ ግበርዎ እንዳበልኩ በዚ ክፍለየኩም ሰሰና እዩ